ሰላም ብሩኻት ናይዚ መደብ ዝተኸታተልቲ ኣብ ርሑቕን ቀረባን ዘለኹም ሰማዕቲ፣ ኣብቲ መጨረሻ ሓደ ደቂቕ ክተርፎ ከሎ ነዚ ስብከት እዚ ንሕሙማት ክጽሊ ስለ ዝኾንኩ፣ ኩልኻትኩም ይኽእል እዩ ኣምላኽ በሉ። ተስፋ ኣይትቑረጹ። ናብ ኣምላኽ ብንስሓ ተመለሱ። ዝበደልኩም ሓጢኣት ይቕረ በሉ። ቂምታን ጽልእን ኣርሕቑ። ንጣዖት ናብ ጠንቋሊ ዝኸድክሞ ፈጺሙ ንኣምላኽ ዘቖጥዕ እሞ ፈጺምኩም ተመለሱ። ብዕጣን ብፍንጃል ዝተፈላለየ ነጋንንቲ ውቃቤ እናበልኪ ትገብሮ ተመለስ፣ ተነሳሕ። ክቐትል ክምሕር ዝኽእል እግዚኣብሔር ጥራይ ፍራህ። ካልእ ኣይትፍሪ፣ ካልእ ኣይትፍራህ። ክፍውሰኩም እዩ እሞ ተዳለዉ። ትምህርትና እምበኣር ብምቕጻል ኣብ ዝሓለፈ ዘሕለፍክዎ ካብ ስሕተት ትምህርቲ ተሓሎ ዝብል ሳልሳይ ክፋል ሕጂ ከቕርብ እየ። መበገሲ ትምህርትና ካልኣይ ጴጥሮስ ሳልሳይ ምዕራፍ ቁጽሪ 17፣ በቶም ስዲ ዝኸዱ ተሳሒብኩም ካብ ጽንዓት ርእስኹም ከይትወድቁ ተሓለዉ ኢሉ። ከውድቑኻ ይኽእሉ እዮም፣ ክትወድቕ ትኽእል ኢኻ። ትደው ኢሉ ዘሎ ዝመስሎ ከይወድቕ ይጠንቀቕ ኢሉ። ቀዳማይ ቆሮንጦስ ምዕራፍ 10 ቁጽሪ 12። ጎይታ ምስ ተቐበልካ ኣይትወድቕን ኢኻ። ሓንሳእ ሓሶት፣ ሓሶት፣ ሓሶት እብለካ ኣለኹ። ስለዚ ተጠንቂቕና ንስማዕ። እግዚኣብሔር ክዛረበና እሞ ንጸሊ። ጎይታ ነመስግነካ ኣለና። ክብሪ ኩሉ ብስም የሱስ ክርስቶስ ንዓኻ ይኹን። ካብ ዘለኣለም ንዘለኣለም እቲ ቅዱስ ስምካ ልዕል ይበል፣ ልዕሊ ኩሉ ክረአ ክብ ዝበለ ቅዱስ ስምካ ይባረኽ። እግዚኣብሔር ንሽምካ ክብሮ፣ እግዚኣብሔር ንወድኻ ክብሮ። ኣብ ነፍሲ ወከፍ ዝኣምኑ ድማ ሓይልኻ ይገለጽ፣ ተኣምራትካ ይገለጽ። ሰሓቱ ይመለሱ በዚ ትምህርቲ እዚ። እግዚኣብሔር ኣምላኽ ቃል ሓቅን ኣእምሮን ብመንፈስና እግዚኣብሔር ሻምብቆ ኮይና ከነገልግለካ ሓይልን ጸጋን ክትበና ንጽሊ። ስለ ትረድኣና ተመስገን። ሰምዑ ዘበሉ በዚ ቃል ዝተለዊጦም ንዓኻ ንኽብሪ ስለ ዝኾኑ ድማ ነመስግነካ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ኣሜን። እግዚኣብሔር ይባርኩም። ካብ ስሕተት ትምህርቲ ተሓሎ ዝብል ክደግመልኩም። መበገሲ ትምህርትና ከም ዝነገርኩኹም ካልኣይ ጴጥሮስ 3:17፣ ኣብ ቀዳማይ ጢሞቴዎስ 4 ገሊኦም እምነቶም ክሒዶም ንመናፍስቲ ስሕተትን ንምህሮ ኣጋንንትን ክስዕቡ እዮም ኢሉ። ኣመንቲ ጸኒሖም እምነቶም ክሒዶም እዩ ዝብል። ዝኾነ መንፈስ ኣይትእመኑ፣ መናፍስቲ ኸኣ ናብ ዓለም ወፂኦም ኣለዉ ኢሉ ቀዳማይ መልእኽቲ ዮሃንስ 4። ብፍላይ ተጠንቀቑ፣ ነቢያት ክዳን ኣባጊዕ ገይሮም ብዝተፈላለየ ሽመይ እናተጠቕሙ ጎይታይ ጎይታይ እናበሉ ዘስሕቱ ክመፁኹም እዮም። ማቴዎስ ምዕራፍ 7፣ ማቴዎስ ምዕራፍ 24 ተዛሪቡ እዩ። ኣይትስሓቱ፣ መስሓትያን ዝበዝሕሉ ኩሉ ኣፍ ዘውፅአ ፌስቡክ፣ ዩቲዩብ፣ ገለገለ መፅሓፍቲ፣ መማህራን ንጥቕሚ ርእሶም ዝዋፈሩሉ ሰዓት ሕጂ። ስለዚ ተጠንቀቕ፣ ተጠንቀቕ። እግዚኣብሔር ይመስገን። እቶም ሸውዓተ ስሕተት ትምህርትታት ዝበልናዮም ዘይተመጣጠነ ትምህርቲ፣ ዝተጋነነ ትምህርቲ፣ ዘይተፈተነ ትምህርቲ፣ ግጉይ ትምህርቲ፣ ሰይጣናዊ ትምህርቲ፣ ሃይማኖታዊ ትምህርቲ፣ ዓለማዊ ትምህርቲ ኢልና ዝጠቐስናዮም ኣይትረስዕዎም። ዘይተመጣጠነ ትምህርቲ ናብ ሓደ ወገን ጥራይ ዘዝብል፣ ጸጋ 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 ወይ ድማ ግብሪ ግብሪ ግብሪ። ኖ፣ ጸጋ ኩሉ ግብሪ ብጸጋ፣ ኩሉ ግብሪ ብእምነት። ሓድሽ ኪዳን። ሕራይ፣ እቲ ካልኣይ ነጥቢ ተጋነነ ትምህርቲ። ሓንሳእ ምስ ደሓንካስ ኣይጠፍእን ኢኻ። ተጋኒኑ ኣሎታ ትስሕት ኣለኻ። ካብ ዘይጠፍእ ዘርኤ እናተባህለ ዘይጠፍእ ምድሓን ኣለኒ። ብክርስቶስ ተገብረ እዩ ምሉእ እምበር ንስኻሲ ብእምነት ክትሕልዎ ተነጊሩካ ኣሎ። ብፈተና ክትሓልፍ ኢኻ። ተፈቲንካ ክትወፅእ ዲኻ? ኣብ ራእይ ዮሃንስ እኮ ኢለካ። ኣብ ሮሜ ምዕራፍ 12 ትስዕር፣ ነቲ እኩይ ብሰናይ ይስዕር ኢሉ። ነቲ ስዕር፣ ነቲ ስዕር፣ ነቲ ስዕር፣ ነቲ ስዕር ዘለኣለም ህይወት ነቲ ስዕር ምዃኑ ቅድሚ ሕጂ ኣብ ካልእ ግዜ ሰቢኸ ኣለኹ። ኣብ ምዕራፍ 21 ሲ እንታይ ድዩ ዝበለ? ቁፅሪ 6ን 5 እንታይ ኢሉ? እቲ ኣብ ዝፋን እተቐመጠ ኸኣ እንሆ ንኹሉ ሕድሶ ኣለኹ በለ። እዚ ቃል እዚ እሙን እዩ፣ ሓቂ ድማ እዩ እሞ ጸሓፍ በለኒ። ቀጺሉ ኸኣ እዚ ኸውን እዩ፣ ኣልፋን ኦሜጋን መጀመርታን መወዳእታን ኣነ እየ። ኣነ ንዘለኣለም ኣነ ነቲ ዝጸምአ ሰብ ካብ ዓይኒ ማይ ህይወት ብኸምኡ ክህቦ እየ። እቲ ዝስዕር ነዚ ክወርሶ እዩ። ዝሰዓሩ መነ መን ድዮም? ነቲ እኩይ ብሰናይ ትስዕር፣ ንዓለም ብእምነት ትስዕር፣ ንሓጢኣት ብጸጋ ትስዕር። ስማዕ፣ ንሓጢኣት ንዓመፅ ብእምነት ብጸጋ ትስዕር፣ ንዓለም ብእምነት ትስዕር፣ ነቲ እኩይ በጽዋር ጽድቂ ብእምነት ትስዕር። ሳላ ደም እቲ ገንሸልን ሳላ ቃል ምስክሮምን ሰዓርዎ፣ ንነፍሶም ከዓ ክሳዕ ሞት ኣየፍቀርዋን። ህይወቶም ሰዓሪ። ኣታ ብዓለም ተሰዓሪ ክትከውን ትኽእል ኢኻ እኮ፣ ብኣምላኽ ግን ሰዓሪ ኢኻ። ኣብ ራእይ ዮሃንስ ነቶም ጸረ ክርስቶስ ክሳዕ ሞት እሙናት ኮይኖም እሞ ብሞት ዘሕለፎም ከም ተሰዓሩ ገይሩ ጽሒፉሎም። ኣብ ራእይ ዮሃንስ 13 ቁጽሪ 7 እንታይ ኢሉ? ምስቶም ቅዱሳን ውግእ ክገብርን ክስዕሮምን ከዓ ተዋህቦ። ክስዕሮም ኢሉ። እዚኦም ብእምነቶም ሳላ ደም እቲ ገንሸልን ሳላ ቃል ምስክሮምን ስዒሮሞ። ኣይንሰግድን ኢሎሞ፣ ኣይንኣምንን ኢሎሞ፣ ኣይንሕተምን ኢሎሞ። ድሓርከ ስማዕ፣ ስምዕ እብለክ ኣለኹ። ንነፍሶም ግን ክሳዕ ሞት ኣየፍቀርዋን። ተደሊኻ ቅተል ኢሎሞ። ስለዚ ዝሰዓሮም ገይሩ ጽሒፍዎ ኣሎ ኣብ ምዕራፍ 15። ነዞም ሰባት እዚኣቶም፣ ነዞም ንሰይጣን ነቲ ጸረ ክርስቶስ ዝሰዓሩ እንታይ ኢልዎም? 15 ቁጽሪ 2፣ ምስ ሓዊ ተሓወሰ ከም ባሕሪ መረጼን ዝመስል እሞ እቶም ነቲ ኣራዊትን ነቲ ምስሉን ነቲ ቁጽሪ ስሙን ዝሰዓሩ መሰንቆታት ኣምላኽ ሒዞም ኣብቲ ባሕሪ መረጼን ደው ኢሎም ረአኹ። በየናይ ትዕቅን? ብዓለም? ኖ፣ ብኣምላኽ ሰዓርቲ እዮም። ሰዓሪ ዲኻ? ሰዓሪ ዲኻ? ዝሰዓሪ እዮም ኣታ መንግስቲ ኣምላኽ ዝኣትዉ። ተሰዓሩ ኩሎም ተሪፎም። ውድቀት ኣሎ ብለካ ኣለኹ። ሰብ ገላትያ ከምዚ ኢሉ፣ ስምዑ ሰብ ገላትያ፣ ክርስቶስ ሓደ ኣውፂእኩም፣ ስለዚ ከም ብሓድሽ በርዑት ባርነት ኣይትቀሩን። ናብ ሕጊ እንተ ደኣ ተመሊስኩም ክርስቶስ ምንም ኣይጠቕመኩምን፣ ጸጋ ኸዓ ኣይጠቕመኩምን ኢሉ። ስለዚ ግብሪ ስጋ ክትገብሩ ኢኹም። ግብሪ ስጋ ዝገብሩ ኸዓ ኢልዎም ኣብ 5ይ ምዕራፍ ካብ 16 ክሳብ 19 መንግስቲ ኣምላኽ ከም ዘይወርሱ፣ ከምቲ ቀዲመ ዝበልክኹም ደጊመ እብለኩም ኣለኹ ኢሎም። ስማዕ፣ ሰብ ገላትያ ኣመንቲ ድዮም? ክርስቶስ ተቐቢሎም ድዮም? ኣየስሕቱኻ፣ ኣየስሕቱኺ። ብሽም የሱስ። መታለልቲ ዝመልኡሉ ሰብ። ካብ ጳውሎስ ንሶም ይበልፁ፣ ካብቶም ኣገልገልቲ ናይ ክርስቶስ ናይ ሎሚ መማህራን ይበልፁ። መን ኢኹም ኢሉካ? መን ኢኹም ኢሉኪ? እምበር ዘይተመጣጠነ ትምህርቲ ተዛሪበ፣ ዝተጋነነ ትምህርቲ ጠቒሰ እየ ዝሓለፈ ግዜ። ብእምነት ዘይተፈተነ ትምህርቲ ዮሴፍ ቃል ኣምላኽ ፈቲንዎ። ኣባ ኣቦ ዝብል መንፈስ ወዲ ተቐቢልካ? ኖ፣ ኖ። ነቲ ቦ ፀዋዓካ ዝበቅዕ እንተዘይጌርካ ኣይቀበለካን። ኣባ ኣቦ ዝብል መንፈስ ወዱ ሃበና ኢሉ ገላትያ ምዕራፍ 4። እቲ ኣብ ወዱ ዝነበረ መንፈስ ናባና ምስ ኣተወ ኣቦ ክንብሎ ንኽእል ንኣምላኽ። ካብ ላዕሊ ንውለድ። ንውሉድ ዝበቅዕ እንተዘይብልካ ኸ ጠፍእ። ውፁ፣ ተፈለዩ፣ ርኹስ ኣይተንኪ ኢልዎም። ንቤት መቕደስ ኣምላኽ ምስ ጣዖት እንታይ ሕብረት ኣለዎ ኢሉ፣ ኣለዎ ኢልዎም። ውፁ፣ ተፈለዩ፣ ርኹስ ኣይተንኪዩ፣ ኣነ ድማ ክቐበለኩም እዩ። ኣባኻትኩም ክነብር፣ ኣባኻትኩም እውን ክመላለስ እየ። ኣነ ኣቦ እኾነኩም ኢልዎም። ሽዑ ንስኻትኩም ከ ኣወዳትን ኣዋልድን ትኾኑኒ ኢሉ። እዛ ተስፋ እዚኣ ዘላቶ ከምቲ ንሱ ንጽህ ዝኾነ ርእሱ የንጽህ። ወይለ ይኸ ኣብ ማቴዎስ እንታይ ኢሉ? 5ይ ምዕራፍ፣ ዝረግሙኹም መርቑ፣ ሰጉኹም ጸልዩ፣ እኩይ ብእኩይ ኣይትፍደዩ። ኣምላኽኩም ከዓ ንኽፉኣትን ጻድቃንን ፀሓይ የብርቕ እሞ ለውሃትኩም ኣብ ኩሉ ሰብ ይፈለጥ ኢሉ። ሽዑ ከምቲ ኣቦ ዝበልኩሞ ንሱ ድማ ውሉደይ ክብለኩም ኢሉ። ሽዑ ወይለ ይኸ ስእልካ ኣቦ ስለ ዝበልካ፣ ኣቦ ስለ ዝበልክ ድዩ? ኣይትስሓት፣ ኣይትስሓት እብለካ ኣለኹ። ኣነ ኣቦ እኾኖ ኮይኑ ኣብ ራእይ ዮሃንስ 21 ንሱ ከዓ ውሉደይ ክኾነኒ ኢሉ። ሰዓረ። ኣባ መንፈስ ውልድነት ረኺበ ኢልካ ጠጠው ስሕተት፣ ስሕተት። ራእይ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና ከምኡን ኢና ኢሉ። እምበር ሕጂ እንታይ ከም ዝኸውን ኣይተገልጸን። ክርስቶስ ምስ ተገልጸ ግና ክንልወጥ ኢና፣ ንዕኡ ክንመስል ኢና። እዛ ተስፋ እዚኣ ኣብኡ ዘላቶ፣ ከምቲ ንሱ ንጹህ ዝኾነ ርእሱ ዕለት ዕለት የንጽህ፣ ካብ ሓጢኣት ይፍለ። ርኹስ ኣይትንከን እዩ። ስማዕ፣ ኣይትደናገር፣ ኣይትደናገር። እምበኣር እግዚኣብሔር ተመስገን ይኹን። ስለዚ መጽሓፍ ቅዱስ ኣብ ክልተ እዩ ዝኽፈል። መልእኽታት ኣብ ክልተ እዩ ዝኽፈል። እቲ ዶክትሪናዊ ሓቂ፣ መሰረታዊ ሓቂ ብክርስቶስ ተገብረልና ምስ ተዛረበ፣ ሽዑ ንሕና ኣብ ባይታ ክንትግብሮ እዩ ዝምህረና። ብኣሞ ኢለኩም ኤፌሶን ምዕራፍ 1 ስጋዕ 3 ዶክትሪናዊ ሓቂ እግዚኣብሔር ብክርስቶስ ዝገበረልና ይዛረብ። ካብ ምዕራፍ 4 ቁጽሪ 1 ግና ነቲ ተጸዋዕናሉ ሰማያዊ ጽዋዓ ዝበቅዕ ህይወት። ካልኣይ ጴጥሮስ ከ ንህይወትን ንፍርሃት እግዚኣብሔርን ዝኸውን ካብ ሃበኩም፣ ግፍዕን ዓለማዊ ትምኒትን ክሒድኩም ንኣምላኽ ዝበቅዕ ባህሪ ከተጥርዩ ኣብ እምነትኩም ደግነት ወስኹ እናበለ ይኸይድ። ትግሁ ኢሉ፣ እዚ እንተገበርኩም ሃካያትን ዘየፍርዩን ክትኮኑ ይሓድገኩምን እዩ ምስ በለኸ፣ ሽዑ መንግስቲ ኣምላኽ ብምልኣት ንምርካብ ተጋደሉ፣ ሽዑ ከቶ ኣይከተንደልህጹን ኢኹም ኢሉ። እናወሰኸ እናማዕበለ ኣለኒ እኹል እዩ። ስማዕ፣ እቲ ባህሪ ኣብ ውሽጥኻ ይሰራሕ። እቲ ባህሪ ክርስቶስ ተቐበልካዮሲ ተኣዘዞ። ፊልጵ ካልኣይ ምዕራፍ ቁጽሪ 12ን 13፣ ብፍርሃትን ምንቅጥቃጥን ትተቐበልኩሞ ምድሓን ናብ ፍጽምና ኣብጽሕዎ። ኩሉ ሳዕ ብምእዛዝ ተፈለጡ ኢሉ፣ ብምጉርምራም ዘይኮነ ኢልዎም። ፊልጵ ካልኣይ ምዕራፍ፣ ከምቲ ክርስቶስ ካብታ ዝውለድ ኣትሒዙ ክሳዕ መስቀል እተኣዘዘ፣ ብምእዛዝ ምድሓንኩም ፈጽሙ። ፈጺሙ እዩ፣ ተፈጸመ። ፍጹም ምስ ኮነ ኸዓ ኢሉ ዕብራውያን ጸሓፊ፣ ፈጺሙ እዩ እቲ መንገዲ፣ ነቲ ጉያ ወዲኡ እዩ። ብምእዛዝ ወድእ። ኣይትደናገር፣ ኣይትደናገር። እምበኣር ናብ መበል ራብዓይ ክሓልፍ። ግጉይ ወይ ዝሰሓተ ትምህርቲ። ኣነ ሓድሽ ፍጥረት እየ፣ ኣነ ካብ ዘይጠፍእ ዘርኢ እየ። ብሽም የሱስ ክርስቶስ ስማዕ። ከምኡ እናበልካ ከተጥፍኦ ከም ትኽእል፣ ምድሓንካ ንዛረብ ቃላት ከኣ ጉሲ እናበልካ፣ ጉሲ እናበልኪ፣ ነቲ ዘድልየካ ጥራይ ጥቕስታት እናሓዝካ እትነብሮ ዘለኻ ናብራ ዘዋጽኣካ ከይመስለኪ። እሞ ከም ሓጢኣት፣ ከም ስጋ እንተነበርኩም ክትሞቱ ኢኹም ዶ ኢልዎም? ኣብ ሮሜ 8ይ ምዕራፍ፣ ከም ስጋ እንተነበርኩም፣ ናይ ምንታይ ሞት? ናይ ስጋ፣ ናይ ስጋ ሞት ድዩ ዝብሎም ዘሎ? ነቶም ኣመንቲ ናይ ሰብ ሮሜ እኮ ኣይዛረቦም ዘሎ። ስምዕቲ፣ ስማዕ እብለካ ኣለኹ። ንስኻ ድማ ኣታ ኣገልጋሊ ትበሃል ተደናግር ሰብ፣ ንዓኻ እዛረበካ ኣለኹ። መደናገሪ፣ ዘዘድልየካ ጥቕስታት መመሪጽካ ሰብ ኣይተስክር። ነቶም ቁኑዓት ኣይትበድሎም፣ ነቶም ገርህታት ኣይተስሕቶም። 8ይ ምዕራፍ እንታይ ኢሉ? እንታይ ኢሉ? ቁጽሪ 4፣ ኣባና ብመንፈስ እምበር ብስጋ ኣብ ዘይንመላለስ፣ እቲ ድልየት ሕጊ ከምቲ ኣምላኽ ዝደልዮ ኮይኑ ኣብ ህይወትና ክፍጸም እዩ፣ ከግብረና እዩ፣ ከኽእለና ኢሉ። ደሓር እንታይ ኢሉ? እምበኣርሲ ኢሉ፣ ቁጽሪ 12፣ ኣሕዋተይ፣ ከም ስጋ እንተነበርኩ፣ ብስጋ ትመላለስ ክርስትያን ኮንካ ክትመላለስ ትኽእል ዶኸ? ትኽእልወ፣ ትኽእልወ። ከም ስጋ እንተነበርኩ፣ ክነብር ከም ዝኽእል ፈሊጡ ዶ ኣይኮነ ዝዛረብ ዘሎ ጳውሎስ? ከም ስጋ እንተነበርኩም ክትሞቱ ኢኹም። ነቲ ግብሪ ስጋ ኣብ ገላትያ ዘሎ፣ እቲ ግብሪ ስጋ ግሁድ እዩ። እዚ ትገብሪ ትኣትዉ መስለኪ፣ ትኣቱ መስለካ። ብሽም የሱስ ክርስቶስ መደናገርቲ። ሓድሽ ዘርኢ፣ ኣነ ካብ ዘይጠፍእ ዘርኢ፣ በየሱስ ስም። ትሕሱ ኣለኻ፣ ትሕሱ ኣለኺ። መደናገሪ። ኣይተስሕት፣ ኣይተስሕት፣ ኣይትስሓት። ነቲ ግብሪ ስጋ ኢሉ ብመንፈስ እንተቐተልኩምዎ ግና ኢሉ። ግብሪ ስጋ፣ ግብሪ ስጋ እንታይ እዩ እስከ ክዝርዝረልካ? ኣብ ሮሜ ገለጾን እሞ ኣብ ገላትያ ዶ ክዝርዝረልኪ ግብሪ ስጋ? ኣንተ ወይ ጠቒሰ እየ ጸኒሐ። ኣንታ ክዝርዝረልካ ዶ? ግብሪ ስጋ ግሁድ እዩ። እንታይ? እቲ ግብሪ ስጋ ግሁድ እዩ ኢሉ ጳውሎስ። እንታይ? ግሁድ እዩ፣ ግሉጽ እዩ፣ ይግለጽ እዩ፣ ንደገ እዩ ዝወጽእ። ካብ ውሽጢ ሓሳብ ይጸንሕ። ማርቆስ 7:20 ክሳዕ 23። ካብ ልቢ ሰብ ክፉእ ሓሳብ ይወጽእ። ብተግባር እዩ ምስ ወጸ ይገሃድ። ካብ ውሽጢ እዩ ዝብገስ። ኣረጊት ሰብ ብመንፈስ ቅዱስ ተዘይቀቲልካዮ፣ ብኣምላኽ እንተዘይስዒርካዮ፣ ብእምነት ተዘይስዒርክዮ፣ ኣረጊት ሰብ ተቐልቂሉ የጥፍኣካ፣ የጥፍኣኪ። ኣነስ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም። ከምኡ እንዲ ዝብል ዘሎ። ብመንፈስ ኣብ እንመላለስ እኮ ኢላ ኣንቢብና። ሮሜ 8:4። ኣነስ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም እብለኩም ኣለኹ። ስጋ ነቲ ምስ መንፈስ ዝጻረር እዩ ዝምነ። መንፈስ ከ እቲ ምስ ስጋ ዝጻረር ይምነ። መዓስ? ኩሉ እዋን፣ ኩሉ ሳዕ ዝጻረረካ ስጋ ምሳኻ ኣሎ። ንዕኡ ዝጻረርካ ኣብ ውሽጥኻ መንፈስ ናይ እግዚኣብሔር፣ ጸጋ ናይ ክርስቶስ፣ ክርስቶስ ባዕሉ ኣሎ። ንመን ትእዘዝ? ንመን ትእዘዚ? ሽም የሱስ። ስማዕ እምበኣር፣ ስጋ ነቲ ምስ መንፈስ ዝጻረር ይምነ፣ መንፈስ ድማ ነቲ ምስ ስጋ ዝጻረር ይምነ። ነቲ ትደልይዎ ክትገብር እናደለኻ ዘይምኽኣል ኣሎ። ሮሜ 7። ዘኽእል ግን ክርስቶስ፣ ጸጋ ኣምላኽ። ምእንቲ ከይትገብሩ እዚኣቶም መጻርርቲ እዮም። እንታይ? ብመንፈስ ተተመራሕኩም ግና ትሕቲ ሕጊ ኣይክትኮኑን ኢኹም። እቲ ግብሪ ስጋ ግሁድ እዩ፣ ንሱ ኸኣ ምንዝር፣ ርኽሰት፣ ፖርኖግራፊ፣ ማስተርቤሽን፣ ነውሪ፣ ቅለት፣ ትጠፍእ። ዕብዳን፣ ኣምልኾ ጣኦት፣ ጥንቆላ፣ ጽልኢ፣ ባእሲ፣ ቅንኢ። ቅንኢ ሰብ ገላትያ፣ ሰብ ቆሮንጦስ፣ ቅንእን ባእስን ኣብ ስጋ ብመንፈስ ዘይመላለሱ። ቁጥዓ፣ ሻራ፣ ምፍልላይ፣ ዝርግርግ፣ ቅንኣት፣ ቅትለት፣ ስኽራን፣ ጓይላ፣ ከም ዝመሰለ ካልእ እውን እዩ። እቶም ከም ዝመሰለ ዝገብሩ ንመንግስቲ ኣምላኽ ከም ዘይወርስዋ፣ ከምቲ ቀደም ዝበልኩኹም ኣቐዲመ እብለኩም ኣለኹ። ኣታ ብመንፈስ ተመላለስ፣ ፍረ መንፈስ እንታይ ክኸውን እዩ? ብጸጋ ንበር፣ ብእምነት ብክርስቶስ። ፍረ መንፈስ ከዓ ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት። ይኣኽለኒ ምባል፣ ርእስኻ ምግታእ። እቶም ናይ ክርስቶስ ዘበሉ ንስግኦም ምስናይ ፍትወትን ትምኒትን ሰቒሎምዎ እዮም። ህይወት ብመንፈስ ተልያትና ኸዓ ብመንፈስ ንመላለስ። ንሓድሕድና ብምትሕራቕን ብምቅናእን ውዳሴ ከንቱ ኣይንድለ። ስምዕቲ፣ ስማዕ፣ ኣይጠፍእን እየ። ኣነ ሓድሽ ፍጥረት እየ ኢሉ። ሕራይ። ሓድሽ ፍጥረት እኮ እቲ ብክርስቶስ ተፈጥረ እዩ ማለት እዩ። ኣንጻር ሓድሽ ፍጥረት ወይ ሓድሽ ሰብ ክልቲኡ ሓደ እዩ። ሓድሽ ፍጥረትን ሓድሽ ሰብን። ሓድሽ ሰብ ኣንጻር ኣረጊት ሰብ እዩ። ኣረጊት ሰብ ኣንጻር ሓድሽ ሰብ እዩ። ነቲ ኣረጊት ሰብ ምስ ግብሩ ቀንጢጥካ ሓድሽ ሰብ ልበስ። ምስ ለበስካዮ ኣነ ሓድሽ ሰብ በል፣ ኣነ ሓድሽ ፍጥረት እየ በል። ካብኡ ተረፈ ክትለብሶ ትኽእል፣ ክትቅንጥጦ ትኽእል፣ ክትኣልዮ፣ ክተምጽኦ ትኽእል። ምስ ግብሩ ቀንጥጥ ቅድም። ብመንፈስ ተመላለስ፣ ተገዛእ፣ ተኣዘዝ። ኤፌሶን 4 ካብ 20 ክሳዕ 25 ኣንብቡ። ካብኡ ተረፈ ብስጋ ተመላለስ፣ ንዲያብሎስ ስፍራ ትህቦ ግዲ፣ ታዕታዕ ይኸውን ግዲ። ስማዕ፣ ኣይትደናገር። 5ይ ምዕራፍ 6ን 7ን ከም ዝገብሩ መንግስቲ ኣምላኽ ኣይወርስን። ቁጥዓ ኣምላኽ ኣብኦም ይነብር። ኣይትዓሹ። ጎጎይ ትምህርቲ ካብ ዘይጠፍእ ዘርኢ ትጠፍእ እምበር። ሰብ ገላትያ ይወድቁ፣ ትወድቕ፣ ክትመውት። እግዚኣብሔር ተመስገን ይኹን። ካልእ ሰብ ዳግም ምስ ተወልደ መንፈሱ ኣይረክስን እዩ። ብሽም የሱስ ክርስቶስ። ሰብ መንፈስ፣ ነፍሲ፣ ስጋ ኣለዎ። መንፈሱ ካብ ኣምላኽ ህያው ይኸውን። ነፍሱ ካብ ጸልማት፣ ካብ ድንቁርና ብፍልጠት ኣምላኽ እናበርሀት፣ እናበርሀት፣ እናተኣዘዘት ብዝኸደቶ መጠን ትበርህ፣ ትናገፍ፣ ትፍወስ፣ ትጥዒ፣ ነፍሲ ትጥዕያ። ስጋ ድማ ብኡ መጠን፣ በቲ ተገዝኦ መጠን ወይ ይወድቕ፣ ወይ ይጥዒ፣ ወይ ይመልእ። ሕራይ እሞ መንፈስካ ዳግም ምስ ተወልደስ ኣይትረክስን ኢኻ? ካብቲ ስጋን መንፈስን ዘርክስ ርሓቑ ደኣ። መጽሓፍካ ድዩ መጽሓፍ ኣምላኽ? መጽሓፍካ ካልእ ይብል። መጽሓፍ ኣምላኽ፣ መጽሓፍ በዓል ጳውሎስ ከ እንታይ ይብል? ኣታ መደናገሪ፣ ኣቲ መደናገሪት፣ ስማዕ፣ ኣታ መደናገሪ ሓሳዊ፣ ዓይኒ ከተንቁር ንቅዱስ ጽሑፍ ገዲፍካ ነቲ ዘድልየካ ክሰብኽ ንዶክትሪንካ ትነብር። ስማዕ እምበኣርሲ ኣቶም ፍቁራተይ፣ እዚ ተስፋታት እዚ ካብ ዝህልወና ብፍርሃት ኣምላኽ ቅድስና እናመላእና ዝምላእ እዩ። ዝዓቢ ቅድስና። ካብቲ ስጋን መንፈስን ዘርክስ ዘበለ ኩሉ ርእስና ነንጽህ። ናብ ጣዖት ትኸይድ፣ ትረክስ፣ ትረክስ። ናብ ጣዖት ኣይትኺድ ኢሉ። ትረክስ፣ መንፈስካ ይረክስ። ሰግድ እንዲ ዘሎ ንኻልእ ኣምላኽ ትቕፃዕ፣ ትሕሱ፣ መንፈስ ይረክስ ይብለካ ኣሎ። ኣይትሓሱ፣ ኣይትደናገር፣ ኣይተደናግርካ። እምበኣር ሰብ ምስ ኣይረክስን እዩ ዝብል ሓሶት። ወንጌል ዮሃንስ ካብ መንፈስ ተወልደ መንፈስ እዩ፣ ካብ ስጋ ተወልደ ስጋ እዩ ማለት ሲ መንፈስ እዩ ሰብ ሓሳዊ ብመንፈስ ይመላለስ እዩ ማለት እዩ። ቅድም ስጋ ዝዓብለሎ መንፈሱ ሞይቱ ስለ ዝኾነ በቲ ዝሪኦ ሓሙሽተ ህዋሳት ንስግኡ ንትምኒቱ ዝነብር ማለት እዩ። ውዱቕ ስለ ዝነብር ጎይታ መፂኡ ውሽጡ ምስ ተንከፎ መንፈሱ ህያው ንኣምላኽ ምስ ተቐበለ፣ ንወዲ ኣምላኽ ምስ ተቐበለ መንፈሱ ህያው ምስ ኮነ ግን ብመንፈስ ክምራሕ። ብስጋ እንተተመርሐ ይጠፍእ፣ ብስጋ እንተተመላለሰ ይወድቕ። ሮሜ 8 ካብ 5 ስጋዕ 8፣ ሮሜ 8 ካብ 5 ክሳዕ 8፣ ብስጋ እንተተመላለሱ ክትሞቱ ኢኹም። ስማዕ፣ ኣይትሓሱ፣ ኣይትሓሱ። ካብ ስጋ ተወልደ ስጋ እዩ ማለት ስጋ ጠቕላላ እዩ ማለት ኣይኮነን። ብስግኡ ዝምራሕ ማለት፣ ንስጋ ዝነብር ማለት። ካብ መንፈስ ተወልደ መንፈስ እዩ ማለት ብመንፈሱ ዝምራሕ፣ ብመንፈስ ዝመላለስ፣ ብጸጋ ዝነብር፣ ንኣምላኽ ዝግዛእ ማለት እዩ። ኣይተደናግር። ሓሳዊ፣ ሓሳዊ። ኣበይ ትረኽቦ እዚ? ቀዳማይ ቆሮንጦስ ካልኣይ ምዕራፍ ካብ ቁፅሪ 10 ክሳዕ 16። ካልኣይ፣ ቀዳማይ ቆሮንጦስ ይብል ኣለኹ፣ ምዕራፍ 2 ይብል ኣለኹ፣ ካብ 10 ክሳዕ 16። ከም ንመንፈሳውያን ክዛረበኩም ኣይክእልን እየ፣ ስጋውያን ስለ ዝኾንኩ። መንፈሳዊ ጳውሎስ ብመንፈስ ዝምራሕ፣ ንመንፈስ ዝሰምዕ፣ ብመንፈስ ዝግዛእ፣ መንፈስ ንዝበሎ ምስ መንፈስ እናሰማምዐ ዝምህር፣ ዘገልግል፣ ንፍቓድ ኣምላኽ ዝነብር። ሰብ ቆሮንጦስ ከ ንስጋኦም፣ ንትምኒቶም፣ ንሓሳቦም ቅንኢ፣ ባእሲ። ስማዕ፣ ስጋውያን ኢልዎም ንዓኣቶም። መንፈሳውያን ዝብል ቃል ከ ኣሎ ኣብ ሳልሳይ ምዕራፍ። ስጋውያን ኢልዎ ከም ንስጋውያን። እቲ ስጋ ኢልዎ ዘሎ ጎይታ ስጋውያን ማለት እዩ። እቲ ንመንፈስ፣ ካብ መንፈስ ተወልደ መንፈስ ኢልዎ ዘሎ መንፈሳውያን ማለት እዩ። ኣይተደናግር። ሓሳዊ፣ ሓሳዊ። ስማዕ፣ ቃል ኣምላኽ እናደናገርካ ንሰብ ኣይተደናግር። ሕራይ። ስለዚ እቲ ሓቂ ብጣዖት ከም ዝረክስ፣ ብሓጢኣት ከም ዝመውት መንፈስና ፍለጥ። ብሓጢኣት ከይመውት ሮሜ 8 ዘንበብናዮ ዓንተወይ ካብ 9 ክሳዕ 10፣ ከም ስጋ እንተነበርኩም ክትሞቱ ኢኹም። እምበኣር ናብ ሞት ዘብፅሕ ሓጢኣት ኣሎ፣ ናብ ሞት ዘየብፅሕ ሓጢኣት ኣሎ። እቲ ናብ ሞት ዘየብፅሕ ሓጢኣት ዝገበረ ህይወት ክህቦ ጎይታ ህይወቱ ክምለስ ክዕረ ጸልይሉ። ነቲ ናብ ሞት ዘብፅሕ ሓጢኣት ዝገበረ ስሊኡ ኣይትጸልይሉ። ቀዳማይ መልእኽቲ ዮሃንስ ሓምሻይ ምዕራፍ ቁፅሪ 15፣ 16ን 17፣ ሓምሻይ ምዕራፍ። ሕራይ፣ መበል ሓምሻይ ሸይጣናዊ ወይ ኣጋንንታዊ ትምህርቲ። መውስቦ የርክስ ኢልካ ምምሃር፣ ዝብላዕ ዝስተ ይቕድስ የርክስ ኢልካ ምምሃር ምህሮ ኣጋንንቲ እዩ። መውስቦ የርክስ ድዩ? ብቅዱስ ኪዳን ይኹን እምበር ብሓደ ሰብኣይ ብሓንቲ ሰበይቲ፣ ሓንቲ ሰበይቲ ምስ ሓደ ሰብኣይ፣ ማቴዎስ ምዕራፍ 19፣ መውስቦ ቅዱስ እዩ። መውስቦ ዝፈጠሮ ኣምላኽ እዩ። ኣብ ዘፍጥረት ምዕራፍ 2 መውስቦ እናኸልከሉ ኢሉ። ቅዱስ ክትከውን ካህን ክትከውን ሲ ከይተመርዓኻ እዩ ዝኸውን ኢሎም ኣብ ገለ ሃይማኖታት ትፈልጥዎ ኢኹም። ስኸትም ሓሶት። ብልዒ ይቕድስ እዩ የርክስ እዩ ሓሶት። ኣምላኽ ዝፈጠሮ ኩሉ ብልዒ ኩሉ ጽቡቕ እዩ ኢልዎ። ኩሉ ፍጥረት ምስ ረኣዮ እግዚኣብሔር ትምልስ ኢሉ ርእይዎ። ምዕራፍ 1 ዘፍጥረት ብዙሕ ጽቡቕ ኮነ እዩ ዝብል። ብልዒ ኣይቅድስ ኣይርክስ፣ ሓጢኣት እዩ። ካብ ሰብ ዝወፅእ ንሰብ ዘርክሶ። ማርቆስ ምዕራፍ 7 ካብ 15 ክሳዕ 22፣ ካብ ልቢ ሰብ ክፉእ ሓሳብ ይወፅእ። እቲ ክፉእ ሓሳብ እዩ ዘርክስ። ብልዒ በሊዕካዮ ዘይሰማምዓካ እንተኾይኑ ተምልሶ፣ ሰማምዓካ እንተኾይኑ ዘድሊ ወሲድካ ትጉሕፎ። ኣብ ብልዒ ምቕዳስ የለ፣ ምርካስ የለ፣ ኣይትጥዓም ኣይተንኪ ዝብሉ ናይ ኣጋንንቲ ትምህርቲ እዩ። ኣበይ? ቀዳማይ ጢሞቴዎስ ምዕራፍ 4 ካብ 1 ክሳዕ 5 ኣንብቦ፣ ኣንብብዮ። ክንደይ ኢለ? ቀዳማይ ጢሞቴዎስ ምዕራፍ 4 ናይ ኣጋንንቲ ትምህርቲ እዩ። ቆሎሴ ምዕራፍ ንሱ እውን ክልተ ብምብዓል በዓላት፣ ብሰርቂ ወርሒ፣ ብመስተ፣ ብመግቢ ዝመፀ ሓደ እኳ ይፍረደልኩም። ክሳዕ 13 ኣይትጥዓም፣ ኣይተንኪ፣ በዚ ምቕዳስ ኣሎ፣ ምርካስ ኣሎ። ኖ፣ ትሕሱ ኣለኻ፣ ትሕሱ ኣለኻ። ናይ መን ትምህርቲ ትምህር ኣለ? እዚ ምህሮ ኣጋንንቲ እንታይ? መውስቦ የርክስ ኢልካ ምምሃር ወይ ይቕድስ ኢልካ። ተደኣ ዘይተመርዕኻ ትቕደስ ሓሶት። ማቴዎስ ምዕራፍ 19 ኣንብቡ። ሰለስተ ንመንግስቲ ኣምላኽ ኢሎም ዝስለቡ ኣለዉ። ሰባት ሰለበዎም ኣለዉ። ባዕላቶም ተሰልቡኻ ኣለዉ። ባዕላቶም ንመንግስቲ ኣምላኽ ኣይደሊን ዝብሉ ኣለዉ። ሰባት ተሰሊቦምኻ ትገብሮ የብልካን። ስምዑ፣ ስለ መንግስቲ ኣምላኽ ኢሎም ዝስለቡኻ ኣለዉ። ኣንብቦታ ዝኾነ ኣይኮነን ዘይምርዖ። ኣይትሓሱ፣ ኣይትሓሱ ብለካ ኣለኹ በኢየሱስ። ንህዝቢ ዘዳናገርካዮ ይኣክል። ኣታ ካህን እየ ትብል፣ ኣታ መራሕ ቤተ ክርስቲያን እየ ትብል፣ ሕሱ ኣቢልካ ክርስቶስ ዘይመሃሮ ትምህር። ስማዕ፣ ንዓኻ ዛረበካ ኣለኹ። ማቴዎስ 19 ብላ ኣለኹ። ሰለስቲኦም ቶም ዘይምርዓው መነመን? ብሓንቲ ሰብኣይ ብሓንቲ ሰበይቲ ኢሉ ጎይታ። ከምኡ ምስ በለ፣ እሞ መውስቦ እምበኣር ሽግር ኢሎም ፍትሕ ዝፈቕዱ እንዲኦም ኮይኖም፣ ኣይፈቅድን እዩ ክርስቶስ። ንሱ ግና በሎም፣ እዚ ነገር እዚ ብዘይ ነቶም እተዋህቦም ንኹሉ ዝቕበሎ ኣይኮነ። ክወሃበካ ኣለዎ። ካብ ከርሲ ኣዲኦም ስሉባት ኮይኖም እተወልዱ ኣለዉ። እዚኦም ዋላ ሓንቲ ክገብሩ ይክእሉ እዮም። ሰባት ሰለብዎም ኣለዉ። እዚኦም ዋላ ሓንቲ ክገብሩ ይክእሉ እዮም። ምእንቲ መንግስቲ ሰማያት ኢሎም ባዕሎም ተሰልቡ። ባዕሎም ከም ጳውሎስ ኣይደሊ ይትረፈኒ፣ ንመንግስቲ ኣምላኽ ከገልግል እየ፣ ሕልኽልኽ ዘብለኒ ይደልን እየ ዝብሉ። ካብኡ ተረፈ ኣልዕል ኣቢልካ ኣብ እንዳ ሃይማኖታት ገሊኡ ከምኡ ገይሮሞም ተንደናግል፣ እቶም ሰብኡት ከምኡ ገይሮም ካህን ክትከውን ኢሎሞም ብሕቡእ ነተን ደናግል ከራኽሱ ይውዕሉ። ብሽም የሱስ ኣቲ ሓሳዊ ዘይቃል ኣምላኽ ምሂርካ ሰብ ተደናግር ንዓኻ ዛረበካ ኣለኹ። ስማዕ፣ መውስቦ ኣይክልክልን እዩ እግዚኣብሔር። ናይ ኣጋንንቲ ትምህርቲ ይብለካ ኣለኹ። ኣበይ ኣንብቦ? ቀዳማይ ጢሞቴዎስ 4 ካብ 1 ስጋዕ 5 ኢለካ ኣለኹ። ካልእ ክርስቶስ ሰብ ጥራይ ዝብሉ ኣለዉ መፂኦም ከኣሎም። ክርስቶስ ሰብ ጥራይ፣ ፍጹም ኣምላኽ ፍጹም ሰብ እዩ ይብለካ ኣለኹ። ኣምላኽ እዩ። ንኣምላኽነቱ ከም ምምንዛዕ ከይረኣየ ግና ሰብ መሲሉ ከድሕነካ ስለ ዝመፀስ ሰብ እዩ። ብሽም የሱስ ክንቅጽሎ ኢና። እግዚኣብሔር ተመስገን ይኹን። ክንቅጽሎ ኢና። ግጉይ ወይ ስሕተት ትምህርቲ ኣብ ዝብል በፂሕና ኣለና። ጎይታ ይባርኩም። ሕሙማት ተሊኹም እምበኣር ተዳለዉ። ሕጂ ዓይንኹም ሰማ ኣብሎ፣ ኣብ ኣምላኽ ተወከሉ። ምሉእ እምነት ይሃለኹም ብሽም የሱስ ክርስቶስ። ኣታ እግዚኣብሔር ኣምላኽ ብሕማም ዝሳቐዩ ኣጋንንቲ ዘሸግርዎም መርዘን ናይ ኣጋንንቲ ኣብ ርእሲ ዝሰፈረ በየሱም ተነቐል። ጉልባብ ከም ዝቕንጠጥ ተቐንጠጥ። በየሱም ልቐቆ፣ በየሱም ልቐቅ። ኣብ ማህፀን ሰፈርካ ወዲ መርገም፣ ሓይሊ ሓማም፣ ሓይሊ መርገም፣ ሓይሊ ሓጢኣት በየሱም ክንስሑ ከለዉ ጎይታ ዘክሮም። ኢድካ ዘርግሕ። ካንሰር፣ ኮሮናቫይረስ፣ ካልእ ሕማማት፣ ናይ ሳምቡእ ሕማም፣ ኣዝማ፣ ናይ መዓናጡ ሕማም በየሱም ተነቐል። ኣእዳዎም ኣብ ዘንበርዎ በየሱም ተበንቆስ። ብሽም የሱስ ተነቐል። ብሽም የሱስ ውፃእ። ኪድ። ካልእ ዓይነት ሕማማት፣ ናይ ጅማት ሕማማት፣ ናይ ኣካላት ሕማማት፣ ናይ ኣዒንቲ ሕማማት፣ ናይ እዛን ሕማማት፣ ናይ ጎረሮ ጉርንጉሪት ሕማማት ብሽም የሱስ ተነቐል። ደም የሱስ ክርስቶስ የቃጽልካ። ብዝሒ ደም፣ ሽኮር ብሽም የሱስ ተነቐል። ተጸረግ ብሽም የሱስ፣ ብሽም የሱስ፣ ብሽም የሱስ፣ ብሽም የሱስ ውፃእ። ኪድ። ዘይትገብሮ ግበር። ኣጆኺ፣ ኣጆኻ። ዝወድሓንኩም። ኣሜን።